ፕሮዳክሽን። ኣነ ግን መን ድየ? ኣነ ግን መን ድየ? ካበየ ዝቕዳሕ? ካበየ ዝምንጩ? ካበየ ዝፍንጫሕ? ፍልፍል መፈጥረይ፣ ብስራት ፍጥረተይ፣ ካበይ እዩ ዝጅምር? ካበይ ገጽ ይነቅል? ኣነ እንዶ መን እየ? መን ክብላ ንነብሰይ? ካበይ ኢኺ ክብላ ክነግራ ንዓርሰይ? እወ፣ እቲ መልሲ ንጹር፣ ዘይብሉ እኳ ኣበር፣ ወይከ ዘየጠራጥር። ኣነ እሞ ኣነ እየ ካባኺ ዝበቁል፣ ኣባኺ ዝትከል፣ ኣባኺ ዝምዕብል፣ ኣባኺ ዝደምቕ፣ ኣባኺ ዝዕምብብ፣ ኣነነተይ ዘግህድ፣ ዝግውድ፣ ዝረብብ። ብሓቂ እየ ዝብለኪ፣ ቃል ግን ይስእነልኪ። እንታይ ኢለ ክሰምየኪ? ወለላይ ዶ ክብል እምበይተይ፣ እነዋይ ዶ ክብል ሓለፋይ፣ ማማዋይ ዶ ክብል ኣበሻይ፣ ንእስተይ ዶ ክብል ጽብቕተይ። እንታይ ይገልጸኪ? ዝምጥን ንዓኺ፣ ዝገልጽ ክብርኺ፣ ቃላት ስኢነልኪ። ዝኾነ ኮይኑ ግን፣ ኣነ ንስኺ እንድየ ብኣኺ ዝግለጽ፣ ኣብ ውሽጥኺ ፈርየ ብኣኺ ዘግይጽ፣ ኣብ ባሕሪ ጽንዓትኪ ዝሕምብስ ዝጥመቕ፣ ኣብቲ ድሁር ጸልማት ዝኹላዕ ዝደምቕ፣ ኣብቲ መሪር እዋን ዝሰሓል ዝሕንግድ፣ ነኻውሕ ዝጨድድ ንጸላም ዝቐድድ፣ ንስዕረት ዘይቕበል ብሓሞት መዓንጣይ ዝግመድ፣ ክብሪ መንነተይ ምሽጥራተይ ዘግህድ። እወ፣ ኣነ ንስኺ እየ ብኣኺ ዝልለ፣ ውርሻኺ ዝሕዝ፣ ምስሊ መንነትኪ ኣብ ደመይ ዝተተኽለ። ኣነ እንድየ ንስኺ ፍንጫሕ መሰንገልኪ፣ ሕማምኪ ዝሓሞ ዝማቐል ጸገምኪ፣ ክታምኪ ኣብ ህላወይ ዘንብር ስለኺ፣ ዘውድኺ ከይትንከፍ ስለኺ ዝጸድፍ፣ ሞትኪ ዝቕበሎ ስለኺ ዝስየፍ፣ ማዕተብኪ ዝኣስር፣ ኣባኺ ዝምሕል፣ ኣባኺ ዝሰኣል፣ ብኣኺ ዝግለጽ፣ ንዓኺ ዝመስል። እወ፣ ጽንዓትኪ ዝወርስ፣ ግርማኺ ዝለብስ፣ ኣባኺ ዝነግስ፣ ኣነ ናትኪ እንድየ፣ ንስኺ እውን ናተይ፣ ብኣኺ ዝምሕል፣ ዝብል ስጋ ትግራይ። እወ፣ ብኣኺ ይምሕል፣ ይብል ስጋ ትግራይ። ብሓቂ እየ ዝብለኪ፣ ይብል ስጋ ትግራይ። ሱዛን ፊልም ፕሮዳክሽን።